ስለዚ እቲ ናይቲ መርዓዲ ወይ ናይቲ ትሰርሖ ዘለኻ ፎልደራት ኣቐዲምካ ኣብ ሓደ ፎልደር ክትገብሮ ኣለካ ማለት እዩ። ንኣብነት ኣነ ሕጂ እዚአን ናይ መርዓ ኢለ ፈለየን ኣለኹ። ርእይወን ኣብዚ ኣሎ እቲ ኣይተምስ ናተይ ኣብዚ ኣሎ። ከም ትሪእዎ ዘለኹም ቪድዮ ኣሎ፣ ስእሊ ኣሎ፣ ደርፊ ኣሎ፣ ፕሮጀክት ኣሎ፣ ኩሉ ብሓንሳብ ተሓዋዊሱ ኣሎ ማለት እዩ። ስለዚ ንሕና ከም ኤዲተራት መጠን ኩሉ ግዜ ኣይተም ናትና ወይ ከዓ እቲ ንሰርሖ ቪድዮታት ይኹን ስእልታት፣ ሙዚቃ ኩሉ ግዜ ነናቱ ፎልደር ክንገብሮ ኣለና ማለት እዩ። እዚ ሕጂ ንኣሳልጦን ንጽፈትን ኣዝዩ ሓጋዚ እዩ ማለት እዩ። ሕጂ ንኣብነት እዚአን ቪድዮ በይኑ፣ ስእሊ በይኑ፣ ሙዚቃ በይኑ፣ ነንበይኑ ክነቕምጦ ኢና። ከመይ ጌርና እውን ፎልደር ከም ንፈሊ ክንርኢ ኢና። እዚ ቪድዮ እውን ንሓደስቲ ንጀመርቲ ስለ ዝኾነ ኣቐዲምካ ክትገብርዎ ዘለዎም ንምንጋር ስለ ዝኾነ መጀመርያ ኣብ ፎልደር ክንገብር ኢና። ሓንቲ ፎልደር ክኸፍት እየ። ፎልደር ንምኽፋት ራይት ክሊክ ገይረ ኒው ፎልደር እብላ ማለት እዩ። ንኣብነት ኣብዚኣ ሕጂ ሓንቲ ገይረ ኣለኹ። እዚኣ ንምንታይ እየ ደልያ ዘለኹ? እዚኣ ሕጂ ንቪድዮ ደልያ ኣለኹ። ቪድዮ ኢለ ክጽሕፈላ እየ። ቪድዮ ኢለ ጽሒፈላ ኣለኹ እዛ ፎልደር እዚኣ። ስለዚ እተን ቪድዮ ናተይ ሰሌክት ክገብረኒ ኩለን። ከም ትሪእዎ ምልክት ናይ ቪድዮ ወይ ከዓ ኣይኮን ናይ ቪድዮ እዚ ርእይዎ ፍሉጥ እዩ። እዚ ከዓ ስእሊ እዩ፣ ንፈልጦ ኢና። ስለዚ ነተን ቪድዮ በብሓደ ሰሌክት ክገብረኒ ኮንትሮል ጸቒጠ ኣብ ኪቦርድ ንኩለን እተን ቪድዮ ሰሌክት ክገብረን። ኣይ ቲንክ እዚአን ጥራይ እተን ቪድዮ። ስለዚ ንኩለን ሒዘ ኣብዛ ቪድዮ ከእትወን እየ ማለት እዩ። እንደገና ናይ ስእሊ ፎልደር ክንከፍት ኢና። በዛ ካልኣይቲ እውን፣ በዚ እውን ኒው ፎልደር ክንከፍት ንኽእል ኢና። ሓንቲ ግዜ ጸቕጥ ነብል ኣብዚኣ። ኤጌን ስም ንባ። ንኣብነት እዚኣ ንስእሊ ደልያ ኣለኹ፣ ፎቶ ክብላ እየ። ሕጂ ከም ትሪእዎ ዘለኹም እቲ ናተይ ኣይተም ብጣዕሚ ጽፉፍ ኮይኑ ኣሎ ማለት እዩ። ስእሊ በይኑ፣ ሙዚቃ በይኑ፣ ቪድዮ በይኑ ኣሎ ማለት እዩ። ናብታ ፕሪመር ንክንከይድ፣ ፕሪመር ኣትየ ኣለኹ። ኣብዚ ሕጂ እንታይ ኢና ክንገብር? እቲአን ከም ዘለዋ ናብዚኣ ክነግዕዘና ማለት እዩ። ኦኬ፣ ነዚ ክንገብር ከ መጀመርያ at the same time ኣብዚ ኸ ኣብ ፕሮጀክት ከ ፎልደር ክገብር እየ ማለት እዩ። እዚ ኸ እንታይ ይበሃል? ቢን ይበሃል ማለት እዩ። ልክዕ ርእይዎ፣ እቲ ምልክት እውን ከምቲ ናይ ፎልደር ምልክት ኣሎ፣ ግን ኣብዚ ቢን እዩ ዝበሃል። ኣብቲ ፎልደር ክንብሎ ጸኒሕና ብስም ናይዚ ሶፍትዌር ከ እዚ ኸ ክንዲ ፎልደር ዝበሃል ቢን ይበሃል ማለት እዩ። ስለዚ ሓንቲ ቢን ክኸፍት እየ መጀመርያ።